ህይወት ሓደ ግዜ ጽቡቕ ዕድላት ፈጢራ ኣመና እያ ትምቀር ብዝያዳ ምስ ትፈትዋ ድማ ኣመና ምፍታው ምምናይ መጽእ ግዲ ኮይኑ ቀልጢፋ ተጽሊዓካ ትጅምር ሜሮን ሃብታማት ቤተሰብ ወላ እኳ ይሓልውዋ ካብ ሓሳብ ርእሳ ኣውፂዓቶ እያ ካብ ስድራኣ ንሳ እያ ሓንቲ ጓሎም ኣብ ማእኸል ኣስመራ ተወሊዳ ዝዓበየትሉ ብጀካ ገዝኣን ተመርታ ድማ ታክሲ ክትመላለስ ድሮ እኽል ትጉዞ ኮይና ከም ዕምበባ ኣብ ካንሸሎ ኮይኑ ምዕፃዋ ካብ ሃብታማት ስድራ ተወሊዳ ጽቡቕ ዕድል እኳ እንተበለት ኣብ ግዜ ንእስነታ ዘስተማቐረቶ መኽሰብ ግን የብላን ዋላ እውን ኣብ ትምህርታ ትፈልጦም እንተሃለዉ ኣበይ እሞ ክትረኽቦም ከም ንግስቲ ትሕሎ ጽባቐኣ እዚ ኢልካ ክንገር ኣይከኣለን እዩ እንታይ እሞ ፀሓይ ዘየስተማቐሮ መንእሰይ ደቂ ኣስመራ ድራር ዓይኖም ዘይሕፀበሎም እንታይ ግርማ ኣለዎ እምበር ጽባቐኣ ደኣ ክልተ ሃገራት ኣብ ሕድሕድ ኩናት መእተወት እዛ መልክዕ እያ ጎርዞ ሜሮን ኣብ ገዛ ተዓፂኻ ምስ ላፕቶፕን መጽሓፍን ምውዓል ጸሊኣቶ ከምቲ ኣብ መጽሓፍን ኣብ ሮማንቲካዊ ፊልም ትዕዘቦም ክተሕልፍ ብሓገት እዚ ህይወት እዩ ቅሳነት ዝህብ እምበር ኣብ ገዛ በይነይ እንታይ ዋጋ ኣለዎ ኣብ ቀጻሊ ዝደጋገሙ ዝነበሩ ናይ ሜሮን መልሓስ ቃላት እዩ ድላየ ይሰኣንኩን ግን ከዓ ጦም ህይወት ናፊቐ በቃ ሓሪፈ ህርፋና ሓፂልካ ውፃ ህርፋና ሓፂልኩ ውፂ እዩ ክብል ኣዚዝዋ ኣብ ርእሲ ወለዳ ዘይድጉል ክብሪ እዩ ዘለዋ ዝርድአላ ግን ኣይነበረን እዚ ድማ ውሽጣ ዝርብሻ ነይሩ ዘደለየቶ ፊልም ይኹን መጽሓፍቲ ባዕሉ ቦዓዩ ዘምፀአላ ኣመና ሓልዮት እዩ ኣብ ማእኸል ኣስመራ ክትዕንድር ፈቐዶ ክለብ ክትኸይድ ምስ ልባ ዝመለአላ ከም ሮሜን ጁልየትን ምዉቕ ጸዋታ ፍቕሪ ክትሕልፍ ጽምዋ ሰፊንዎ ዘሎ ነብሳ ክትሕድስ ድሌት ውሽጣ ረበሻ ክሳብ መዓዝ ኣብ ሕልሚ ምንባር ይኣክል እምበር እታ ውፅእ ኢላ ጸኒሓ ዝሓዘት ባር ክትጅምር ንጽባቐኣ ዘጉልሕ ክዳን ኣብ ምምራጽ ዓተወት ናበይኽን ዝብል ሕቶ ወለዳ ኣቐዲማ መልስ ኣዳለየት ስሎም እያ ናይ ሓንቲ መሓዛይ ዕድመ ልደት ኣሎ ናብ ኣየ ቀልጢፋ ክምለስ እየ ዝብል ሓፂር መልሲ ሃበት ዋላ እውን ክነብፀሐኪ እንተበላ ወላዲኣ ኣብ ዝቐረባ ምባልያ ዘይኣመላ ጽውይ ኢላ መለሰት ኣብ መፈጠራ ንምእታው ብሓሶት ፈለመት ወለዲኣ እውን ግዲ ምስ በዓልቲ ቤቱ ናፃ ክኸውን ድሌት ነይርዎስ ገዲፍዋዩ ናብ ውሽጢ ዝኣተወ እታ ናይ ሽኦ ሔዋን ምስ ዓለም ተላልያ ዓለም እውን ኣይጋየሸታን ዝግባኣ ኽብሪ ሂባ ዝግባኣ ሕስረት ድማ ኣግዚማታ ደገ ስለመደት ኣብ መፈጠረ ዓለም ንኽትወፅእ ዘይሰምር ሕልሚ ይኾና ዝፀዓሩ ወለዳ ፃዕሮም ንኸንቱ ኾነ ኣብ ዝነበሮም ተስፋ በኒኑ ጸላም ተኸደነት ኣብ ሕማቕ ወደቐት ክትነብር ምኽኣል እጫዩ ብኸመይ ትነብር ምርጫኻዩ ንዓለም ንበረላ ንሳ ብግዲኣ እውን ኣብ ናታ መፈንጠራ ክተእትወካ ክትቃለስያ ዝሰዓረ ድማ ኣብቲ ምንባር ግጥም ይዕወት ጸሓፊ ሄኖክ ግርማይ ካብ ገጻት ፌስቡክ መፈንጠራ ዝዓለም ንዓለም ንበረልና ንሳ ብግዲኣ እውን ኣብ ናታ መፈንጠራ ክተእትወካ ክትቃለስያ ዝሰዓረ ድማ ኣብቲ ምንባር ግጥም ዝዕወት ሄኒ ማማሲ
ሰላም ተኸታተልቲ ናይ ማልኪ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ በዚ ናይ ለማዓንቲ ተማሂርኩምሉን ቀሲምኩምሉን ክትኾኑ ተስፋ ይገብር እሞ ተኸታተልቲ ናይ ማልኪ ሚድያ ሓድሽቲ እንድሕር ሃልኩም ሳብስክራይብ ብምግባር ነታ ናይ ደወል ምልክት ብምንካብ ናይ ቻናልና ተኸታተልቲ ክትኾኑ ንላቦ ላይክ ሼር ከይትረስዕዎ የቕልልና ብቐፃሊ ብኻሊእ ዛንታ ክሳብ